ኣብ ሊብያ ዝርከቡ ካብ በበይኑ ሃገራት ኣፍሪቃ ዝተዋፅኡ ስደተኛታት ኣብ ቅድሚ ቤት ፅሕፈት ላዕለዋይ ኮሚሽን ሕቡራት መንግስታት ዩንኤችሲኣር ሰላማዊ ሰልፊ ኣካይዶም። ዝበዝሑ ካብ ቀርኒ ኣፍሪቃ ብቐንዱ ካብ ሱዳን፣ ኤርትራ፣ ኢትዮጵያ፣ ደቡብ ሱዳንን ሶማልን ካልኦት ምዕራብን ማእኸላይን ኣፍሪቃ ኮይኖም ኣብ ሊብያ ዘጓንፎም ዘሎ ሕማቅ ኩነታት ኣተሓሕዛ መጥቃዕትን ከም ዝቃወሙ ይገልፁ። ኣብርሃም ተስፋ ልኡል ንሓደ ካብቶም ስደተኛታት ብቴሌፎን ኣዘራሪብሎ ንድሕነቱ ክንብል ስሙ ክንዕቅበሉ ኢና። ናብቲ ቃለ ምልልስ ክንሓልፍ። ጠለባትኩም እስከ ንገረኒ ሕጂ ክንደይ ሰባት ኣለኹም ኣብ በፅሕፈት ኮሚሽን ስደተኛታት እንታይ ትሕቶታትኩም ከ? ንሕና ብዙሕ ነገር ይፀሊምና ዘሎ ሕጂ ኣብቲ ዩኑስ ኣር ዝበሃል ኣካል ወላ መፅና ኣብቲ ቤት ፅሕፈት ኢና ዘለና ርጋ ብዓብን ሰኣተና ኢና ካብቲ ኣግማ ምስ ገበረና ወላ እቲ ምስኣር ማለት እዩ ሓንቲ ዝገበረና ነገር የለን ሸቃቅ የለ ሰብ ኣብቲ ገዛውቲ ናሸን ወላ እቲ ብያን ውን ሕጂ ስጋኣትና ክሳብ ብረትን ገለኒ ትኩስልና ኣሎ ማለት እዩ ገዛውቶም ተበላሽ ብሽንትን ገለኒ እቲ ምስኣር እውን ወላ ሓንቲ መግቢያ ሂብ ኮበርታ የለ ወላ ሓደ ነገር የለን ከሎ ወላ ኣሹ ህፃውንቲ ማለት እዩ ብቁሪ ይህሶ ኢሉ ኣብ ምስ መፃና ገሊ ድማ ማለት እዩ ክንደይ መዓልቲ ክርኩም ኣለኹም ኣብቲ ቤት ፅሕፈት ዩንኤችሲኣር ኣብ ቅድሚኡ ዓርቢ ማለት እዩ ዓርቢ ኢና መፅና ንሕና ድሕሪቲ ኣድማ ከም ሕጂ ግፋ እቲ ግዜ ንሕና ተገፋፍናሉ ማለት እዩ ገለ ክልተ ሰሙን ገበረት ኣሎ ማለት እዩ ቤት ፅሕፈትና ይምሳ ንሕና ካ ድሕርና መፃና ድሕሪቲ ኣድማ ማለት እዩ ብዓርቢ ምሽተት ኢና መፅነ ክሳብ ሕጂ ወላ ሓንቲ ነገር ሕቶና ዝሰምዓልና ኣካል የለን እቲ ኣድማ ብምንታይ ተበጊሱ ኣድማዳ በቃ ሰው ኢሎም በቃ ሰብ ይሃርሙ ብሓፂና ይገድፉ ብገለ ይገድፉ ኣብ ርእሲኡ ጥሜት ኣሎ ኣብ ክልተ መዓልቲ ገለ ዘይተክማኮሮን ይህቡካ ምስኡ መሃርምቲ ኣሎ ክልተ ኩላሶት መኮረኖ ክትወስድ ክትብል ብዙሕ ነገር ነቲ ብሓፂና ይገድፉ ገለ ይገድፉ ርእስኻ ይሃርሙ እጂ በቃ ዓቕሊ ምስ ተወድኣና ኢና ማዕርኹም ዝውሳይ ኮይኑ ማለት እዩ ካብቲ ቤት መእሰርቲ ክንደይ ይኮኑ ሰብ ሃዲሙ ብናትካ ግምት ዓጂ ኣብቲ ቤት መእሰርቲ ርጋ በትንሶም ድልዎ ማለት እዩ 8,000 ገለ ሚናት ኢና ነርና ሕጂ ብናተይ ገምጋ ማለት ኣስታት 5,000 ዳ ወፂ ይኸውን ገና ካብኡ ዝተረፍለዎ ድ ዋላ ኩሎም መውፅም እዮም ሕጂ ኣብቲ ቤት ማእሰርቲ ንሕና ኣብቲ ቅድም ምስዮም ቀዳሞት ምስዮም ፖሊስ ገለመለ ተባኣስና ሕጂ ኣነ ኣብ ቅድሚት ስለዝነበርኩ ምስም ዝተባኣስና እቲ ማዓፆታት ገለመለ ዝነበረ ብደገ ዝዓፀዎም ገለ ከፋፊትና ተሰብ ንሸዖ ይወፂ መዓስ ይኸፊ ሕጂ ካብኡ ምስ ወፀ ማለት እትዮም ፖሊስ ዓርቢ ስለዝነበረት ኣጋጣሚ ብዙሕ ሰራዊት ኣይነበሮም ማዓስተር ሸዑ ምስ ደወሉሎም ማለት ሰብ ክትወፅ ሶም መፅኦም ብድሕሪ ሕጂ እቲ ሰብ መብዛሕትኡ ጠፍኡ ማለት እዩ ሕጂ ወፂኡ የድለካ ዘሎ ካብቲ ማዓስከር ወፂኡ እምበር ኣብዚ ናይ ምሳር ሕጂ ውሕዳት ኢና መፂና ካብ 300 ከማና ኣይድን እቲ መብዛሕትኡ ሰብ ገለ ተጨውዩ ዝጠፍኡ ኣለዉ ሕጂ መብዛሕቶም ጠፍዮም እዮም ተጨውዮም ዋላ እቲ ህዝቢ ማለት ቸጨው ይኽፍሎም ኣሎ 10,000 ዲናር 2,000 ዶላር ማለት እዩ ገለ ይብሎም ኣሎ ወላትዮም ህዝቢዮም ከግዲዶምና ንዓ ሕጂ እቲ ሰብ ካብቲ ዝመፀ ማለት እዩ ትጠፍአ ተበዝሕ ተጨውዩ ኣደዳ መጮይትን ገለም ኮይኑ ማለት እዩ መጮይቲ ክትብል ከላስ ብውልቀ ሰባት ኣብ ገዞም ይዕቅቦም ማለት ድዩ ዋላ ከመይ እወ ውልቀ ሰባት ኣብ ገዞም ወሲዶም ይኽፍልዎም ገንዘብ እዩ ገለ እውን በቲ ናይቲ መንግስቲ ማለት እዩ ሓደ 30-40 ሰብ ኣብ ሓደ ንሶም እውን ከምኡ ሰሪቆም ማለት እዮም ዓፅዮም ገንዘብ ይብሎም ሎም ሓልቲ ሕጂ ከምኡ 30 ዓፅዮሞም ኮንዮም ከ2,000 ዶላር ኢሎሞ ምስም እጂ ለይቲ ማዓፆ ሴሮም መፅኦም ማለት እዩ መፅኦም ኣለዉ 30 ኮሚታት እጂ ጠፉ ኣለዉ ብዙሓት እቲ ቀንዲ ሕቶታትኩም ሕጂ ንዩንኤችሲኣር እንታይ እዩ ዘሎ ንሕና ዩንስኣር በቃ እንታይ እሞ ሓንቲ ክሰምዓና ይኽእልኒ ብዙሕ ግዜ ንዲና ንሕና ብዛ ዓዲ ካብቲኦም እንደይ ሰብ ኢና ብፅኢና ማለት እዩ ብዙሓት ኤርትራውያን እዮም ኣብዚ ሞይቶም 2017 ኢና ኣት ብዛ ዓዲ ብዙሓት ኣሕዋተ እዮም ኣብዚ ማለት እዩ ተሪፎም ዘለዉ ዋላ ሓንቲ ዩንስኣር ሕና ንሕጂ ብዙሕ ግዜና ክሳይ ጌርና ይሰምዓና ንሕጂ እሞ ከ ኣብቲ ቤት ፅሕፈቱ በፅሕና ዳርጋ ተስፋ ቁሪፅና እዩ ዋላ ሓንቲ ክሰምዓና ይክእልኒ ንሕና ንደልዮ ዘለና ግን እንተተኸኢሉ ንሕና ማለት እዩ ካብዛ ዓዲ ክንወፅ በቃ ካብዚ ዓዲ ዋላ ዝኾነ ይኹን ዋላ ኣፍሪካ ይኹን ካብዚ ዓዲ እዚኣ ማለት ንውሕስናትና ተስፋ ዘለዎ ከይመስል ብርኣይካ ዋላ ከመይ እዩ ኣይነት እዮም እዚኦም ዓዲ ወቶም ዩንኤችሲኣር እወ ከምኡ ይብሉ እንዲኦም ግን ዋላ ሓንቲ ሕጂ ንሕና ምስ መፃና ብዙሕ ሕቶና ማለት እዩ ኣውፁና ካብዚ ዓዲ ገለየናዮም ግን ከምዚ ዝብለካ ማለት ዋላ ሓንቲ ሕቶና ክምሉስና ይከኣሉ ሓገዝ ክንህበኩም ኣብዚ ዘለኹም ሓገዝ ክንህበኩም ኢሎምና መጀመርያ መዓልቲ ማለት እዩ እንታይ ሓገዝዳ ናበይ ክነኣቱ ኣብዚ ምክንያቱ እዘ ገዛክራይ ገለ ትቕመጦ የለን ገፊፎምና እዮም ኦረዲ ውፁልና እዮም ዘሎ እዚኦም ዓዲ እቲ ዩንስኣር ከዓ ገንዘብ ሂብና ሓገዝ ክንህበኩም ክፊዱ ይገለ ኢሎምና ኣበይ ክንከይ ገንዘብ ሂብኩምና ናበይና ምክንከይ ብከምዚ እጂ እቲ ገንዘብ ንሕና ሓገዛ ይድልየና ንዓና ኣውፁና ተውፁና ንር ኮይንኩም ኣውፁና ኢልናዮም ማለት እዩ ኣሓንቲ ድሕሪኡ ሓንቲ ፅሕፈቶም ዓፅኦም
እዚኣ ላ ሰብ ኣቲቁሪ ኣድቅስ ዘላ ከበርታ ይብና ገለ ይብና ማለት እዩ ዋላ ሓንቲ ሓገዝ ኣይገበርና ሳብ እጂ ሶሻል ሚድያ ከምዝረከቦ ብዙሓት ቆልዓ ሰበይት ደገ ኣለው መግቢ ካልእ መፅለሊ ካበይ ትረኽቡ ሕጂ ዋላ ሓንቲ ለንቲ ድሪኸያ በካ ስቕልካ እቲ ጎደና ሳያ ኣብያ መግቢ ትበሃል የለን ዋላ ሓንቲ የለን ንቤት ፅሕፈት ላዕለዋይ ኮሚሽን ስደተኛታት ጨንፈር ሊብያ ክንረክብ ደጋጊምና ፈቲልና ኣይሰለጠናን ኣብ ዝቕፅል ግን ተኸታቲልና ሓበሬታ ከነስዕ ተስፋ ንገብር ኣገልግሎት ዜና ኣሶሽትድ ፕረስ ሎሚ ኣብ ዘውፅኦ ዜና እውን እቲ ኣብ ሊብያ ዝካየድ ዘሎ ዓመፃት ምስ ገበናት ኣንጻር ሰብኣውነት ዝምደብ እዩ ክብል ፍሉይ መርማሪ ልኡክ ሕብራት ሃገራት ገሊፅዎ ኣሎም ብመሰረት ፀብጻባት እቲ ኮሚሽን ኣስታት 10,000 ዝበፅሑ ስደተኛታት ኣብ ትሕቲ ኣዝዩ ፅንኩር ኩነት ስእነት መሰረታዊ ቀረባትን ኣብ ኣብያተ ማእሰርቲ ሊብያ ከም ዘለዉ የመልክት ኣዴታት ህፃናትን እውን ብብዝሒ ኣብቲ ኣብያተ ማእሰርቲ ይርከቡ ብሰንኪቲ ዝካየድ ዘሎ ናይ ተቃውሞ ሰልፍታት እውን ላዕለዋይ ኮሚሽን ስደተኛታት ሕቡራት ሃገራት ኣብ ትሪፖሊ ዝርከብ ቤት ፅሕፈት እዩ ዓፂ ምህላው ኣመልኪቱ ኣሎም